عزوز سلامتنا تقبلونا إذا يوتيوب channel تعزبتي كم يتصنحون نزوان زدلنا يوم زيناتات حيزلكم قريبا لخو نمكتالكم بخبر عدم كبرات تعزبتي بركز ولا حبريتاتات نابيتو مسس عنو أقدموا ملقتوي دما نوتيفيكيشن نهبت حكم زيناتات بوان نختكاتاتلون نزا يوتيوب channel سبسكرايب بمقبار نايدول ملكتم تواغي ترسعو جوجل إرتراويان مرات إثيوبيا بالعليل على ونت إرترا التحضر وزلا سقات دوكبت سويعم أبعد إنجليز ما دبروا إريتريا فوكس تبها لجوجل إرتراويان مرات إثيوبيا بمريت إرترا بلا أفدق بحر نمركاب مسل كم زلواب تكايدو زلا توقع ترخام عبيس كفتا خمز حادو رجاليتوم زخونا كم زعم مسل سقمتي بمفر راح باسك داريخم بورار ناقرا وحق تشارتر حبرات هاجرات مسرة ومتكلات حبرة أفريقان بفلاي دمان نتيكا مجزات محدر أزدور سدوبات مخبار دقيمو زرقا قص أواج كيروم عسد شعاتو سنة 4 قلع متحاس كخوني لهم أزوم جل إرتراويان مرات بشومة تتكمتي كلتش حيسان حموشان نبحورات هاجرات حبرة أفريقيا حبرة إيروبان عرب ليجن أمريكان كالوت هاجرات محبرات أبزل أخوة ملغتيم زخونة هاجر نايكالا هاجر دوب حي لخت كيرم حقاوي مرالو مسلي بلاني لهم كارنا أفريقيا دروب سنكي كوناتان قجتن بزح واقا خفيليوم كموتيتو لعل سقاي سبات ممزبال مهمام قطبا وسعيبيوم كالت وساق متفن عندما نخلتين هاجرات ملات زوبان عناو كخوني بمبالة انكقام سبب سلطان إثيوبيا بزعبا واننت بحر خونا ودب عسب أبستفل عليها قطاميتات بقالع كزاربو زسمع خوينهم أسمراون ملسي كتبالو تاني حيام أبزغنيات بريزنت إثيوبيا تايا أسكس اللاسم نبارلما هاجرو أبزهبونا مخفت مدرم إثيوبيا أو عالماوي أقراون زوباون قدات نتوف تساتفون حال سلوان كلوا كمزلوا بمقلات كدمسالة زعامتات أفدق بحري بزي فتحوا أقباب كمزة منزعة تزاريبيهم إثيوبيا أبنغو أباين كايح بحرن اتركب هاجريام نايمص عدلا دما مسكلتي مايات زتاساسر يلوم نزي سيعبو دما إرترا أبزابتو ملاش أتبوغن إثيوبيا زتوا بمقلتي حدش قجت كولع زخلي كتبلا تنكيقام أزوم قجلا إرتراويان مورات أب إرترا ديمقراسي سوا مسالاتن تحتاتنا تنزلوا محدران نخنقس زنت فوقينهم أزوم قجلا مورات إرتراويان أنصار لعلاونة إرترا زقبر مكلخال أواقع عداقا خمزيت وقاليت أمالو إثيوبيا أبقيح بحر زركبا ودبات بسلما من قد ترايا كتكا متخل أزز خون دما كلهم إثيوبياوان هاجرم ودب ألبو مخانم قاموا كم تقصل المسدامني لهم أمو داتا ملوختهم أبزغربوا 4 نتبتات دوبات وي لعلونة إرتران مقيار بإثيوبيا يخون كالا هاجر زقبر مقرار وي مدلوات نوتا دراو سقمتي كم زخونون قاليتهم حبرات أفريقيا حبرات هاجراتن زبا مشارختن عندتات شارترو من كحلو معراق وطري ككالا خلوم كمون أبكرنا أفريقيا سلاما مرققعن نززرق ككالا خلو تساوي تغريبهم نخلت يوم منقستات أبزم حلال فو ملغت دمام أبكند من نحن قدات بسلام ونقد خفوتحن زباو متحببارن حبرا وقطوا معباين كمرتو تلابيهم بتوسخي أبير تراح حرنت ديمقراسي فتحن من قاسم قدماء منستر إثيوبيا أبي حمد بعسى سلسة تكمتي كلتشن 20 سلستان أبكر مبايتو هاجرو قريبهم كيح بحري تفترة ودب إثيوبيا مخانون واننت بحر قداه اللوا مخانون دحر مقلاتهم أمود داتا مقابيتنا إذا عمت حيل عمام كيح بحري زتسمع قجلا إرتراوان مهورات ناتي إثيوبيا زغربتو تقلب بتاريخ زي كونعن بحق زي مخنين بمبال نتموجود زبده نوحاتتا ناب عالم لخوان ودبات هاجرات معخنات زينان ليخم من بارو يذكرم أب تجراي أب كينتاو بالحيز نتفو مناسياتم نايتسلن عمت انزربان مكتا بز سرحو مهزو شلمات تعويتهم تكالتو مناسي نايتسلن حاسوت زرباتاتن كللن كعاقت انزخل موديل قوانقا تجرينيا زقتم كينتاو بالحي اي معبيلو مالوم نزد ما سلام كبابياو مقبارن قدات مستافن زبلا رست بمهاب نابتي كابر مع سلستن هاجرات زمتوم مناسيات مهازتي زترخبولون لعلي 7 بروجكتاتن زتوادادرولن وددر بمقرابيو نزحر يا بقي عمزلوم اتبحوسي مرج حزبي شلمات زرخبت كالتو مناسي قصالن زتاما من اللمعات كلتشحن 25 ابزبل زفريو تساتيفو تعويت زلوم مسراتن اكيدن سراح زتاما من تكنولوجيا مفتحيتاتن قبرو قداي نبي بيساب زابو قال بزي شلمات زتسمعوا فنان لعل مخانو بمقلات تكنولوجيا مزوتات بمتقام ابسلا من حويتن تاوبخونات زتاسي تግራይ አወንታው በርክቶ ከህልዋም ከም ዝተስፉ ተዛሪቡ ነዚ መድረኽ ሽልማት ዘዋደደ ፋውንዴሽን ጋዜጠኛታትን ጸሐፍትን GWF አቤክስ አብዝ ዘርጎ ሓበሬታ እዚ ፕሮጀክት ካብ 28 ሃገራት 4317 ድምጽ በመርካብ በግጭት ዝተሃሲ ማሕበረሰባት ኣብ ከባቢኦም ሰላም ንምምጻን ትምህርትን ምድፋዕን ብዝገብሮ ዘተባብዕ ጻዕርታት ልዑል ዓለማዊ ደገፍ ረኺቡ ኢሉ እቲ ትካል ብተወሳኺ ፕሮጀክት ኣብ ህንጸት ሰላም ዘተኣማምን ልምዓት ንዝገብሮ አበርክቶን ንምጽምባል ድማ ናይ ኣፍልጦ ምስክር ወረቐት ገንዘባዊ ሽልማትን ከም ዘበርክተሉ ኣመልኪቱ እቲ ፕሮጀክት ኣብ መቐለ ኣብ ዝርከባ ማእኸላት ተመዛበልቲ ሰላም ንምድንፋዕ ዝዓለመ ኮይኑ ንተቐላዕቲ ማሕበረሰባት ከም ደቂ
ደቂ ኣንስትዮ መንእሰያት ስንኩላንን ዝጸሉ ናይ ጽልእ ዘረባ ጉጉይ ሓበሬታ ሓሶት ሓበሬታን ንምዕጋት ዝዓለመ እዩ። እዚ ብኺነታዊ ብልሒ ዝምራሕ ሞዴል ብምጥቃም ማሕበረሰባዊ ዓውዲ መጽናዕትታት ዲጂታዊ ጎስጓሳትን ኣብ ሰላም ዘተኮሩ ትሕዝቶን ምርኩስ ብምግባር ጎዳእቲ ትረኸታት ከለልን ከዓግትን እዩ። ኣብ ውሽጢ 6 ኣዋርሕ ድማ ካብ 82 ትካላት ንዝመጹ 306 ውልቀ ሰባት ብቐጥታ ክሳተፉን ብተዘዋዋሪ መንገዲ ድማ ብመንገዲ መራኸቢ ብዙሓን ኣብ ውሽጢ እቶም ብግጭት ዝተጸልዉ ሰባት ምትእምማንን ጽንዓትን ማሕበራዊ ምትእስሳርን ንምዕባይ ንልዕሊ 710,000 ሰባት ክጸሉ ትጽቢት ይግበር። መስራትን ኣካየድን ስራሕ ገብሩ ግደይ እዚ ሞዴል 10 ምድባት ናይ ጽልእ ዘረባ ከም ዘለዎ ኣብሪሁ። እዚኦም ብቐጥታ ምጽራይ ሃይማኖታዊ ፖለቲካዊ ጾታ መሰረት ዝገበረ ስነ ሓሳብ ወይ ፖለቲካዊ ወለዶን መሰረት ዝገበሩ ጸርፍታት ኣለዉ። ነዚኦም ፈልዩ ከለል ዝኽእል ኢሉ እቲ ሞዴል ኪነታዊ ብልሒ ብትግርኛ ጽሑፍ ተቐቢሉ ብትግርኛ ይዝምለስ። بقدماي ሚኒስትር ዶክተር ካሚል ኢድሪስ ዝምራሕ ላዕለዋይ ልኡኽ ሱዳን ናይ ክልተ መዓልታት ናይ ስራሕ ዕዱት ንምክያድ ሎሚ ናብ ኣስመራ ኣትዩ። እቲ ልኡኽ ሚኒስትር ጉዳያት ወጻኢ ኣምባሳደር ሞሂኤል ዲን ሳሌም፣ ሚኒስትር ባህሊ ሓበሬታን ቱሪዝምን ኣቶ ካሊድ ዓሊ ኣሊሲርን ከምኡውን ካልኦት ሓለፍቲ ሒዙ ኣስመራ ኣትዩ ዘሎ። እቲ ልኡኽ ኣብ ኣህጉራዊ መዕርፎ ነፈርቲ ኣስመራ ኣብ ዝኣተወሉ እዋን ብሚኒስትር ጉዳያት ወጻኢ ዑስማን ሳልሕ ሙቕ ኣቀባብላ ተገይሩሉ። ቀዳማይ ሚኒስትር ዶክተር ካሚልን ልኡኹን ምስ ፕሬዚዳንት ኢሳያስ ኣፈወርቂ ብምርኻብ ኣብ ምዕባይ ክልቲኡ ጉዳያት ምዕባለታት ኣብ ግጭት ሱዳን ከምኡውን ካልኦት ኣገደስቲ ንኽልቲኡ ረብሓ ዘለዎም ጉዳያት ክዛተዩ መደብ ተታሒዙሎም። እዚ ከምዚ ኢሉ እንከሎም ፓትርያርክ ኤርትራ ፈላማይ ጉዕዞ ናብ ኤውሮጳ ክካየዱ ምዃኖም ተሓቢሩሎም። ሻድሻይ ፓትርያርክ ወርእሰ ሊቃነ ጳጳሳት ብፁዕ ወቅዱስ ኣቡነ ባስልዮስ ቀዳማይ ካብ ሃገሮም ወጻኢ ፈላማይ ሓዋርያዊ ዕዶት ንምፍጻምን ነቲ ብሃገረ ስብከት ኤውሮጳ ዝተዳለወ ናይ 3 መዓልታት ኮንፈረንስ ንምስታፍ ጽባሕ 30 መስከረም 10 ጥቅምቲ ናብ ሃገረ ጣልያን ከም ዘምርሑ ተፈሊጡሎም። ባል ብፁዕ ፓትርያርክ ድማ በመሪሕነት ብፁዕ አቡነ ጳውሎስ ሰፊሕ ምድላዋት ክካየድ ከም ዝቀነን ምድላዋት ጸፊፉ ከም ዘሎን ድማ እቲ ዝወፀ ሓበሬታ ይመልከትም። ናብቲ ናይ መወዳእታ ሓበሬታ ምስ ንሰግር መንግስቲ ኤርትራን ሕወሓትን ንመንግስቲ ፌደራል መልሲ ሂቦም ኣለዉ። ሚኒስትር ዜና ኤርትራ ኣቶ የማነ ገብረ መስቀል ኣብ ዝሃቦ መልሲ ድማ ጂኦግራፊ ባዕላ ሃሪማ ባዕላ ተው ክብል ገሊጹሎም። ኣዝያ ኣገዳስን እዋናውን ተሪር መልሲ ዝሃበ ሚኒስትር ዜና ኤርትራ ኣቶ የማነ ገብረ መስቀል ንዓሶታት ጉጅለ ፕሮሶፐርቲ ብዘይቤታዊ መዋጥር ምሕር ተጨኒቆ ኣብ ዘለወሉ እዋን ህድማ ንቅድሚት መሪጹ ኣሎ ክብል ገሊጹሎም። ብቕብፀት ተስፋ ጉዳያት ንምትሕልላኽ ከባርዖ ዝሕልን ዘሎ ኩናትን ንምምኽናይ ብሰልበ ሓሶት እንተቀነን ንኤርትራ ዝኸስስ ደብዳቤታት ካብ ሕቡራት ሃገራት ጀሚርካ ናብ ዝተፈላለዩ ኣካላት ማሕበረሰብ ዓለም ክልኽ ቀንያሎ ክብሉን ገሊጹ። ከምቲ ምስሊ ዓረብ ዝብሎ ሃሪም ንበኺዩ ቀዲም ንጠሪዒ ነገር ክብሉን ኣፍሊጥሎም። ነቲ ኤርትራውያን ብብዙሕ መስዋዕቲ ዝጨበጥዎ ናጽነትን ብድምፆም ዘረጋገጽዎ ላዕላውነትን ኣብ ክንዲ ምኽባር ብሕጋዊ መገዲ ምስ ጎረባብቱ ክሰርሕ ኣብ ክንዲ ምፍታን ናብ ታዲድን ፈኸራን ዝተጸምደ መንግስቲ ብልጽግና ስንፍንኡን ፍርሓቱን ኣብ ክንዲ ምእማን ንኤርትራ ዕላማ ምግባር መቐጸልታ መህደም ውሽጣዊ ጸገሙ ገይርዎ ክብሉን ሚኒስትር የማነ ኣብ ኤክስ ገሊጹሎም። እዚ ከምዚ ኢሉ እንከሎ ሕወሓት ብወገኑ መንግስቲ ኢትዮጵያ ብመንገዲ ሚኒስትር ጉዳያት ወጻኢ ኣቢሉ ዘቕረቦ ክሲ መሰረት ኣልቦ ክብል ሕወሓት ገሊጹሎም። ሕወሓት ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተረዥ ቁልዕ ደብዳቤ ጽሒፉሎም። ኣብዚ ቅንያት ሚኒስትር ጉዳያት ወጻኢ ኢትዮጵያ ሕወሓት ምስ ኤርትራ ጸሚዱ ንኹናት ይዳላሎ ክብል ምኽሳሱ ዝፍለጥ እዩ። ብመሰረት እዚ ድማ ሕወሓት ነቲ ክሲ ኣመልኪቱ ግልጽ መልሲ ንምሃብ ከምኡውን ንምሉእ ትግባራዊ ውዕል ፕሪቶርያ ዝጽውዕን ቁልዕ ደብዳቤ ጽሒፉሎም። እቲ ደብዳቤ መንግስቲ ኢትዮጵያ ንስምምዕ ምዕደው ምባል ተጻብኦታት ዝጥሕሱን ኣጀንዳታት ዝቐይሩን ዛዕባታት ኣብ ምውዛዕ ተጸሚዱ ይርከብ ይብል። ግዛትን ተመዛበልትን ትግራይ ከይምለሱ ብሰራዊት ኢትዮጵያ ዝድገፍ ዕጡቃት ሰፈርትን ዲሞግራፊያውያን ጂኦግራፊያውያን ለውጢ ንምክያድ ይጽዕር ኣለዉ ክብል እውን ገሊጹ። ሕወሓት ተፈራረሙ ውዕል ሰላም ፕሪቶርያ እናሃለወ ቦርዲ መረፃ ኢትዮጵያ ምስቲ ውዕሊ ዘይሳነ ውሳነታት ብምሃብ ሕጋውነት ሕወሓት ክሳብ ምስራት ምብፅሑ ነቲ ውዕሊ ናብ ሓደጋ የውድቕ ኣሎ ክብል ኣፍሊጡ። ኣብ ክንዲ ዝተመዛበሉ ወገናት ምምላስን ትግራይ ናብ ንቡር መሊስካ ኣብ ዳግመ ሕውያት ምስተታፍን ዘብዕ ተከዘ ዝበሃል ዕጡቕ ሓይሊ ብምስልጣን ምዕጣቕን ትግራይ ብወተሃደራት ክትክበብ እናተገብረ ክብል ስምዕት ኣቕሪቡሎም። ብወገን ትግራይ ዋላ ካብ ብዙሓት ፈተናታት እንተሃለዉ ሰላም ንምጽናዕ ብተናጸልን ንሕንሕን ዘይኮነስ ብምትእምማን ፍትሓዊ ፖለቲካዊ ለዘብን ጸገማት ክፍትሑ ቁርባት ኢና ክብል እውን ሕወሓት ገሊጹሎም። በሚኒስትር ጉዳያት ወጻኢ ኢትዮጵያ ዝወፀ ንሓቂ ዝሃሲ ክሲ ተበዳሊ በዳሊ ዝገብር ብምዃኑ ማሕበረሰብ ዓለም ብኣግባቡ ተረዲዩ ከገናዝብ ከም ዝግባእ ገሊጹ። ስለዝኾነ ህዝብን መሪሕነትን ትግራይ ምንተ ሰላም ብትዕግስቲ ዝኸድዎ ዘለዉ መንገዲ ብምግንዛብ ማሕበረሰብ ዓለም ዝተሸርሸረ ምትእምማን ተዋዓልቲ ዳግም ብመናጽ ውዕሊ ሰላም ፕሪቶርያ ብምሉእነት ዝትግበረሉ መስርሕ ክውግድን ይግባእ ኢሉ። እምበር ገስ ክቡራት ተዓዘብቲ ነዚ እዋን ዘደለኽዎ ሓበሬታን ዝመስል ነይሩ። ብኻሊእ ዜና እስካዕ ንረኸብ ሰላም።